ሓጎሶም ዘካፍልዎ ምሽጥሮም ዘዋግዕዎ እንተሓዝኑ ናይ ልቦም ዘዛረብዎ መእሙነይ እዚ መደብ ኣብ ሰሙን ሓደ ግዜ መእሙኖኦም ኮይኑ ዝቐርብ እዩ መእሙነይ ሰላም ጣኒ ሃበሊ ዝኸብርኩም ተኸታተልቲ መደብና መደብ መእሙኒ ሎሚ ታሪክ ሰላማዊት መበል 17 ክፋልን ከምኡ እውን ብዛዕባ ኣብ መንጎ ሰብ ሓዳር ብሳልሳይ ወገን ዓርኪ ዘሎ ርክብ ብኸመይ ኣገባብ ክኸውን ኣለዎ ዝብሉ ትሕዝቶታት ኣሰናዲዒ ሒዘልኩም ቀሪበ ኣለኹ ንኣስታት 20 ደቃይቅ ምስቶም መደባት ሓቢርኩምኒ ንክትፀንሑ ዝዕድመኩም ተኣምራት የማነ እየ ንቐፅል ናብ መደባትና ሰላማዊት ዝሓለፈ ሰሙን ክተውግዕና ከላ በዓል ቤታ እናምሸየ ካብ ዝሓሊፉ እውን ሓዲሩ ይመፅ እዩ ዘሎ ብሓዳረይ ሓጎስ ኢነሉ እናበለት ክተማርር ሰሚዕና ሎሚ ኸ እንታይ ሓድሽ ነገር ይህሊ ሎሚ ተውግዕና ክህልዋዩ እስቲ ንስማዓ እያ ሓደ መዓልቲ ብገዛና ሓንቲ ዓባይ ሰበይትና ዝኾነት ቆልዓ ይመፃ እሞ ማማ ነገር እያ መሲላ ሕንታ ሰበይቲ ዓባይ ስለ ዝኾነት ካብኡ ይኩነት እንተራኸቦም ኣይፈልጠንን ስለዘይ ፈልጠን ብጣዕሚ ገሪምኒ ውፅእ ኢለ ኣብዚ ድ እንዳኣከለ ኢለናኒ እወ ኣይተጋጋኽንን ግራኣትኒ ካብኡ ኣሎ ደሞ ኢለናኒ ኣይ ሕዚ ወፅኡ ክመፅ እዩ ኢለየን እተዋ ኢለየን ቡና ቀራሪበን ንደገ ውፅኢኻ ደጉየት መፅያ እታ ጎረቤተይ ውይ ኣነኸ መፅያ ድያ ምናምን ምስ በለህኒ ውይ ኣደይ ኮነትን ኣደይ ሞ ከምዚ ኢላ ድያ ትመፅ ኢለያ እንታወተይ እንዳኣ ምናምን ኢላኒ እንተይ ኣነ ይፈልጠንን ውታ ጓል እንኳን ፈልጣ ኣነ እታ ከም ዝበልኩ ቆልዓ እያ እታ ምስ ዝትቀራረብ ቆልዓ እያ ኮ ኢላ እኒ ኣሃ እቲኣ ምናኣ እያ ማለት እዩ ኢለ ሓሲበ ብድሕሪኡ ቅጭ መፂኒ በቃ ብጣዕሚ ተናይደ ንገዛይ ምምፀአኒ ብጣዕሚ ኣፅሊኢኒ ገፀይ ምፍታሕ ኣብኒ ስቕ ኢለ ገፀይ ኣሲሪ ሱቕ ኢለ በቃ ቡና ፍልሒት ካብ ዝውድእ ቡና እናፈላለሕ ከለኹ እሱ መፅኡ ሰላም በልየን እዚኣተን መጀመርያ ንሕሞራ ካኣቲ ከለኹ ዝተቐበላኒ ንሕዙናይ እስኪ በዓልቲ ገዛኻ ነርኣያ ኢለኒን መፂን ናይ ሕሞራ ዘመድና እየን እሳተን እየን ዘለዋና ሰላም በለይኒ ኢለ ሰላም ቅጭ መፂኒ ኣነ ሰላም ኢለየን እሳተን ውናይ ሳድያ ኣታ በዓልቲ ገዛኻ ወይ ፅቡቅ ባ ትወድኻ ዳ ቤ ኣሎ ደቂሱ ኢለየን ደቂሱ እዩ ነይሩ ካብኡም ምስ ተስአ ሰላም ኢለኖኦም ተለቭዥን ባክፈትለን ቅጭ መፂና ንስቕ ኢለ ተለቭዥን ባክፈትለን ኢሉ ክፈቶን ዶ ባዕልኻ ካብኡ ንደገ ወፂ እሱም ወፂኡ ደድሕረይ ከምዚ ማ እትኾኒ ንምንታይ ክገፅካ ኣሲርክዮ ንምንታይ ከምዚ ትኾኒ ኣረ ኣይክወንን እኮ እዚኣተን እኮ ኣዝማድና ማለት እየኒ ንዓኸ ጥይቃ ኢለን ን መፂን እምበር እንታይገድሽዎን ነይሩ ቲዘይቀይ ጥይቐን ይሕሸኒ ዝጥይቕኒ ደሞ ኣይስእንን ብዙሕ ኣዝማድ ኣለዋኒ ዝጥይቕኒ ኢለዮ እሺ ንሕዚ ብቻ ፅቡቅ ጌር ክተቐበለ እየን ሞዳ ምስ ከዳ ክንዘራረብ ኢና ኢሉኒ ሕዚ በቃ ቡና ወዲኢ ገፀ ኣሲረ እሱም ፀብሒ ነይሩ ይቀራርበለን ምሳሕ እውን እሱ ቀራሪቡለን በሊዕን ቡና ወዲእና ኸይደን ምስ ከዳ ንዑ ከይተዛሪቡ ኢሉኒ ካብኡ ኣብ ገዛ ድሕሪ ሰዓት ዝኾነ ድራማ ነይሩ ጎረቤትና መፂኦም ኮፍ ኢልና ቴሌቭዥን እናረኣና ከለና እንታይ ኮንክ ትቅድም ከምዝበልኪ ምናምን ኢሉኒ ስክበል ፎርሙ ጣኢኻ ስኻ ሕማቕ ሰብ ኢኻ ካኻ ብሕዚ ካብኻ ምሳኻ ክዛረርብ ጥዑይ ዘረባ ይደልኒ ኢለዮ ስሒቑ ሱቕ ኢሉ በቃ ተንኮሉ ስለ ዝፈለጥ ስሒቑ ሱቕ ኢሉ ኣነ ግን ካብ ልበይ ተናዲደ ከምኡ ኢለ ተዛሪቡ እዩ ከምኡ ኢለ ማይፈልጥን ግን ብጣዕሚ ስለ ዝመረረኒ እቶም ኣብ ገዛ ዝነበሩ ሰባት ኣረ ሱቕ በሊ ዋ ከምኡ ኣይበሃልኒ ኢለን ብድሕሪ እዩ ስቕ ኢለ ምስ ወደይ ጥራሕ ምጭዋት ጀሚረ ሓደ መዓልቲ ቅድም ዝበለ ምስናኣ ዝመፀት ቆልዓ ንበይና ንገዛ መፅያ ብድሕሪ እዩ እሱ መሎ ሽኮር ሒዛ መፅያ ከም ኣመለይ ኣነ እውን ደስ ኣይበለንን በቃ ግን ቡናና ኣጋይሽ ምቕባል ግዴታ ስለ ዘለኒ ተቐቢለ እያ ካብ ቡና ቀራሪበ እንታይ ክትገብር መፅያ ንምንታይ መፅያ እዛ ቆልዓ እዚኣ ምስኡ ዝበዓል ገዛይ ትርከብ ከም ዘለዋ እየ ዝፈልጥ ንምንታይ ንገዛይ መፅያ ትብፅብፅ እንታይ እየ ገይረ እያ ንምንታይ እያ ትመፅእ ኢለ በ ሓሳበይ ጭቅጭቅ ቀቢለ ዩ ጨኒቆኒ ግን ድሓን ሞ ትኸድ ንዕ ዝሓቶ ካብ ብሕዚ ትምፃም ካብ ብሕዚ ክትመፀኒ ይደለኒ ወይ ሱ ክቐሪ ኣለዎ ምሳ ወይ ሷ ጠቕሊላ ተኣቱ ኣነ ክወፅእ ኣለኒ ኢለ እየ ሓሲበ እዛ ቆልዓ እዚኣ በቃ ኣይትምፀአኒ ክትመፀኒ ኣይደልኒ ንምንታይ እያ ትመፅእ እንታይ እኒአዋ ኣብዚ ገዛስ እንታይ እኒአዋ ክትመፀኒ ኣይደልኒ ወይ እሷ ክትመፅ እያ እንተይልካ ንዓይ እውን ላኣኸኒ ጠገም የለን ንዓ ጠቕሊላ ንገዛይስ ኣይትምፀኒ እንታይ ገይረ እያ ንዓኸ ክትሓትት ኢላ ኮያ ትመፅእ ንዓይ ክትሓትት ኢላ ትመፅእ ኣይመስለኒ ስለዘይመሰለትኒ ስለዘይደለኹዋ ዘይደለኹዋ ዘይክትደሊቲ ኮይንካ
ኣይትምፃኣኒ ክትመፅእ ኣለዋ እትብል ትኾንካ ደሞ ናይ በዕልኻ ውሳነ ይበል ሕሰበሉ ኢለ ተዛሪቡ ሓሪቐ ውሽጠይ እንዳተናደድኩ እናሃለኹ ቡና እናፍላሕኹ ንሳቶም ካዕካዕካ በቃ ዝብልዎ ኣይስምዐንን ግን ኣብ ሶፋ ክብሎም ካባይ ንእሽተይ ርሕቕ ኢሎም ኣነውን ርሕቕ ኢለ ቡና ዘፍልሐሎም ነረ ምንታይ ምቑት ስለ ዝኾነ ተዓዲ ናብ ኣፍ ደገ ገፀ እየ ኮይነ ዘፍልሕ ቡና እና ካዕካዕካ ይብሉ በቃ ብጣዕሚ ክልቲኦምስ ዘውሪዎን ሳሓቃኦም ኩሉ ነገሮም ኣክቶም ብጣዕሚ ገሪምኒ ዝበልዎን ንምስማዕ ሓንቲ እንኳን ንምስማዕ እንዳታ እንተደለኹ ግን ኣይሰምዑን ንምንታይ በቃ ኣይስማዕ እዩ ዘይምስማዐይ ደሞ ብጣዕሚ ይናደድ ግን እዚ ሰሓቅ እዚ ምሳይ ርእዩ ይፈልጥን ምስኣ ግን ፍሉይ እዩ ኮይኑኒ ከምዘይከኣል የለን ክኢለ ውሽጠይ እንዳተናደድኩ ገፀይም ክፈፍሑ ተበልኩስ ብጣዕሚ ምፍታሕ ኣብኒ ግን ኣጋሻ ምቕባልና ቡና ምፍላሕ ከም ዘለኒ ስለ ዘለኒ ስለዝሓሰብኩ ፀገም የለኒ ትኸይድ ሞ ድሓን ንዕው እየ ዝወዱ እናበልኩ ፍኮራይ ምስተን ንበዓልቲ ገዛ ኣይተስማዕምዕኒ ምንታይ ተን በዓልቲ ገዛ ብካኣት ክወፅእ ሰላማ ይብሎን ፀሊአና ንኩ ኢሉ ተዛሪብኒ እንታይ ለኒ ንፀላእኻ ኢለዩ ምስታ ቆልዓ ከምዚ ኢሉ ቆልዓ ዚ ሒዙ መፅስ ደሞ ምስታ ቆልዓ ከምዚ ይገብር ኢለና ብዘይገበርክዎ ብዘይገበርካዮማ ከምኡ ይብላኻኒን ስለዝ ፈልጣ የን ታቆልዓም ጓልዓደነይን ይፈልጣ የን ታሪካን ታሪካን ስለዝፈልጣ የን እምበር ተዘይፈልጣ ነረን ከምኡ ኣይብላን ነረን ከምኡ ልክዐን ሓቀን እየን ኣነ ግን ምንም ኣይመስለንን ብእግዚኣብሄር ክትረኽቦ ኢኻ ብኣይ እንኳን ኣነ እንኳን ዓቕሚ የብለይን ግን ሕማቅ ዝገብር ናይ ኢዱስ ኣይገድፉን እግዚኣብሄር ደሞ ከምታይ ኢዱ እዩ ዝህቦ ኢለ ተዛሪበዮ ብድሕሪ እዩ ንዓተን ፀሊእውን በዚ ዝተላዕለ ማለት እዩ ካብኡ ገዛ ምቕያር ኣለና ኣብዚ ንነብር ኢና ቀየር ምንም ኣይትወንናኒኢለዮ ናብ ካሊእ ገዛ ንድለ ተባሂሉ ብሰለስተ መዓልቲ ውሽጢ ገዛ ደልዩ ረኪቡ ብድሕሪኡ ናይ ቴሌቭዥን ኣንቴና ክቁፍር ከሎ ርኤኖ ተን መዓልቲ ቆፊሩ ሒዙ ምስከደ ናበይዳ ኣሉ ምናምን ኢለና ንዓይ ሓቲተናኒ ናበይዳ ኣሉ ኢለን ንዓይ ሓቲተና ንዕዋ ሓቶቶን ገዛ ደልዩ መስለን ረኪቡ ኳዕ ወፀልና ኣብ ቅድሚ ዓይነ ንሕማቅ ካብ ንርኢ ኳዕ ወፅ ይኸይድ ፃንዳም ኢለን ከይደን ኣቴን ገዛአን ንምንታይ ከምኡ ኢልክን ኢለ ክጥይቐን ኣይደለኹን ለካት ናቱ ስራሕስ ኩሉ ሰብ እዩ ዝፈልጡ ኣነ ጥራሕ ኣይኮንኩን ስቕ ኢለ ብቻ ንዓን ግን ክሓተን ኣይደለኹን ድሕረዚ ገዛ መቕያር ኣለና ኣብዚ ክንነብር ይብልናን ኢሉ ካብቲ ገዛ ቀይርና ኸይድና ሓደ መዓልቲ ደሞ ሉ ሓዲሩ ይመፅ እዩ ሓደ መዓልቲ ንኮ ኣንጊሄ ወፅ ካብ ገዛይ ካብኡ ኮፍ ኢለ ኣብ መንገዲ ሳንቲም ተዘለኒ ሸዓይቱ ቀጢ ኢለ ንዓደይ ክምለስ ምተመለሱኩ ኢለ እየ ዝሓስብ ምንታይ ምርር ኢሉ ዝኾነ ፅሙዋ ቦታ ኮፍ ኢለ ብተሓሳብ ከወራርዶ ከወራርዶ ናይ ወደይ ነገር ምዃን ኣብኒ ብኸ ካብኡ ብድሕሪኡ ኮፍ ኢለ በቂ ኢለ ንበኒ ናይ ኣጋ ምሸት ምስ ኮነ ተመሊሰ ንገዛ መፅ ናበይ ኬትኪ ኢሉኒ ናብ ደስ ዝበለኒ ከይደ ናበይ ኬትካ ኢለ ሓቲተካ ይፈልጥ ስለዘይፈልጥ ንዓይ እውን ኣይትሕተተን በ ንትግራይ ኮይ ሓሳብ ክነይሩ ሳንቲም ተዝለኒሞ ክኸድ ነይረ ኢለዮም ብድሕሪኡ ገዛ ማይተላዓለን ኣቑሕቱ ማይተሓፀበን ኣቲ እቲ ቆልዓም ሽንቲ ጨርቁ ንዋኡ ተሰብሲቡ ውዒሉ ፀኒሕኒ ናይቲ ሽንቲ ቆልዓን ኣቑሕቱን ምናምን እንዳሓፀብኩና ኣለኹ ኣጋጣሚ ኣጋ ምሸት ምስ ኮነ 12 ፈርቓን ምስ ኮነ እማ ካብ ዓዲ መፅያ ሰላማዊት ሎሚ ክተውግዕና ከላ ጸባይ በዓል ቤታ ኣብ ክንዲ ምምሕያሽ እናገደዶ ዘይተደለየ ባህርያት ርኣትሉ እያ እንዳ ሰላማዊት ገዛ ብምቕያሮም ባህረ ሰብኣያ ይቕየር ዶ ይኸውን ቐጻሊ ሰሙን ተውግዕና ከለዋዩ ቈጸራኹም ምስ መደብ መእሙነይ ይኹን ሕዚ ሓደ ምልክት ኣለና ድሕሪ ዚ ምልክታት ተመሊስና ክንራኸብ ኢና ሄሎ ዝኣርከይ ኖኖ ሎሚ እኳ ኣይጥዕመንን ወ ንሊድያ ቆፂረ እያ ኣለኹ ዳሕራይ ግና ክድውለልካ እየ ያው ብኡ ኣቢለ ድማ ውዕለና ከመይ ከም ዝነበረ ክነግረካ እየ ባኽለ ስድራ ክበሎ ሰባሲያ መላስበካባኽለ ፍዮር ደለኪ ካብቲ ቀይሕ ዶ ዋላስ ካብቲ ሮዝ ይሕሸካ ካብቲ ቀይሕ ይኹን ኣለ ኮንደምኸ
ሰናይ ቆጸሮ ንዝበለጽ ሐብሪታ 952 ክልተን ወገን ኤድስቶክ ላይን ይደውሉ። ሰላማዊት በአልቤታ ምስሐንቲ ጓልተን ስቴቲ ብፍሉይ ምቅራብ ምፍጣሩ አይፈተወቶን እንታይ ስለዘለው አዩ ክንድዚ ተቀርቦ በመባል ትጭና የዘላ ንስኺ ወይ ከአንስኻ በአልቤትኪ በአልትቤትካ ብስራህ ወይ ከአ በሕውነት መሐዛን ተልያቶ እንተልዩዋ ቅርርቦም ከሳብ ክንደየናይ ክኸውነለዎ ትብሊ ትብል አጋይሸሎኒ ሰብሓዳርን መናእሰይን እዮም እስቲ ንስማዕ እዮም ማለት ስካንደ ኢልል ነገር ወሳን ነገር እዩ ምክንያቱ ኸልተይና ለነዋግዕና ፍናነ ብትምህርቲ ይኹን ብስራሕ ንጋነየሉ ኣውዳት ክዱ ይኽእሉ እዮም ግን እሳቶም እሱ ለይደልዮም ነገራት እኒሆ ኣነ ለይደልዮም ነገራት እንደገና እሱ ክገብር ሃምለይብሉ ንረዳ ኢና ለምሳሌ ከዴሊ ምሳሕ ምግናይ ድራር ምግናይ ብሎ ይኹን ብዓልኻል ትፈጥሮም ነገራት እኒሆ እሳቶም ክጥቀም ሃምለይብሉ እንተኣማመን ኢና ዋላ ስለይኣምን እያ ኣንለይኣምን እያ ካልኦት እንደገና እስካብ ናለይቲ እንደገና ለይፈቅደሉ ግዜ ለይፈቅደሉ ምክንያታይ ድዩ ወይ ኣነ ክፈልጦ ክኽእል ኒአን ስራሕ እስካብ ንድኡ ከይውድድ ስራሕ የረድአኒ እዩ ወይ እንደገና ሓድሓድ ሻዕ ደግና ሒዙ ንልኸደሉ መንገዲ ክፈጥር ኒአ ወይ ለይላምን ምክንያቱ ውሽጤ ነፃ ክኾን የግድ እዩ በተለይ ወዲ ተባዕታይ ተሰሓሓታ እዩ ናዝለሃምኡ ልምሽፋን እስካብ ንድኡ ኣይንፈቐቐዲ እምበ ማሓዛ መሓዝስ የግድ እዩ ምስቲ ስራሕ ከጋነየካ ስለዝኽእል ግድን ይክህሉ ገደብ ክህልዎን እዩ ስኡኻ ካብ ልክዕሉ ዘለለ ክኾን ይብሉ ማለት ካብ ልክዕሉ ዘለለ ማለት እዩ እዚ ለኣብነት ለይቲ ብሓደል ኩሉ ግዜ ጭፈራ ኩሉ ግዜ ምሳሕ ኩሉ ግዜ ሻሂ ኩሉ ግዜ እንድሕር ተደጋጋሚ እዚ ነገር እሱ ዝግበርቲ ኮይኑ ኮነ ንስማዕካ ነገር እኒዮ እሱ ክኾን የብሉ ገደብ ክህልዎ እኒኦ ቢያንስ ዝስራሕ እንታይ እዩ ክንደየናይ ሰዓት ክክውድእ እኒኦ ትከታተል እዩ ዶ ምክትተል ኣይከታተለይ ግን ብእምነት ደረጃ ንነጋገር ኢና ብእምነት ደረጃ ሃምዚ ንገብር ኣለኹ ሃምዚ ይሰርሕ ኣለኹ ኣነ እውን ሃምዚ ይገብር ኣለኹ ግልፅነት ክንነጋገር ከም ዘለዎ ስለንፈልጥ ግልፅነት ንዓሰሉ ነገር ዘለ ፅቡቕ እየድና ስለናኣምን ደ እስ ኩሉ ግዜ ንድሕር ንከታተል ኮይና ሓደ ንባዕለ የለ ዝኾነ ክስምዐኒ ይኽእል እዩ ክጉዳይ ይኽእል እየ ካልኣይ ልኡ ፅቡቅ ይኮነ ኩሉ ግዜ ትከታተልነስ ሓደ ነገር ከይገብር ናብ ካልእ ክደፋፋ ይኽእል እዩ ብእምነት ደረጃ ንድሕር ተነጋጊርካ ግን ነፃን ግልፅን ኢኻ መሳር እቲ ኣጋጣሚ መሳር ብስራሕ ይኹንቲ ስራሕ ምንም ዓይነ ስራሕ ይብለ ገዛ እያ ግን ያው ብደገ ትፈልጦም ኣርክቲ ክህል ይኽእል እዮም ትንጋነየሉ ነገር ካብኡ ነገር ዝዘለለ ነገር ይኹነይ ናያ ሰዓት ፍሉ እዩ ናታ ዛ ዓርከ ኢልዋ ሰዓት ኣልዝያ ኣልዛ ማሓዛይ ልዝያ ኣልዋ ሰዓት ድሞ ፍሉ እዩ እሳ ትብሎ ያው መቸስ ጥርጣሪ ነገር ክፍጠር ይኽእል እንድዩ ግን ኣነ ግን ጥርጣሪ ማለት ካብ ሃምኡ ነገር ዝዘለለ ካፍትሱል ናገረን ነገር ጀስት ኣብ መንጎ ዝኾነ እንትን ክፍጠር ስለዝኽእል ሓደ ነገር ከይፍጠር ትሰግእ ትኽእል እያ ግን ኣነ ብልተኻእለን ነገር ዝነገር ሱ ካብቲ ሓሰብ ሱ ክትርሕቕ የረዳእ እዩ ክብል ደለየ እኒአዋ እዮም ሓዛ ሻሂድ ሰትሉ ምትነግረኒ እያ ሽለ ይፍቅድላይ ግን እቲ ናዮም ሰዓትና ናየ ሰዓት ግን ክፈላለ ክኽእል እኒዎ ኣምሽያ ክትመፅእ ኣይፍቅድላይ ምክንያቱም ያው ድሕር ምሸት ዝፍጠር ነገር እኒ መሽ መቸስ ትኸደሉ ቦታ ምኳ በዕለይ ተለቀረ እንትን ዝገብረላ ምክንያቱ ተኣትዮ ቦታ ካብ ዳሻይ ውጭ ካብ ኖርማል እንትን ዝበሎ ውጭ ላብ ጭፈራ ዳመስተ ምናምናምን ነገር ዝኾነ ነገር ኣይፍቅድላይ ምክንያቱም ሰቲኻም ወይም ሰብ ግዲዱ ወፂኻ ምፍቱ ትሰትዮ ነገር ምን ተገይሩስ ትሽወደሉ ነገር ስለ ክፍጠር ዝኽእል ኢለ ስለዝኣምን ከምኡ ነገር ብዙሕ ይፍቅድላይ እዞም መናእሰይ እዚ እንትብሉ እስቲ ሓደ እዋን ሓደ መሓሳይ ዘውግዐኒ ከካፍለኩም እቶም ሰባት ኣዕርኹ እዮም ክልቲኦም ሰብ ሓዳር እንትኾኑ ምሕዝነቶም እናጠንከረ ክነብር ከሎ ናይቲ ሓንቲ በዓል ቤታ ነታ መሓዝኡ በዓልቲ ቤቱ ብጣዕሚ ይንእዳን የድንቓን እዩ ጽባቓ ውይ መልክዓኩ ፍሉይ ኮ እዩ ኣታ ከምኣኮ እግዚኣብሔር ኣይፈጠረን እናበለ ከም ዘንቐላን ንበዓልቲ ቤቱ ከይተረፈ ብተደጋጋሚ የውግዓ እዩ እዚ ጉዳይ ኣብ በዓልቲ ቤቱ ዓብዪ ቅርታ እናፈጠረ ይኸይድ ከም ዘሎ ወይ ከ ኣይተረድኦን ሓደ መዓልቲ ምስ በዓልቲ ቤቱ እናተዘናግዐ እናሃለ ናይታ ተነኣዲት በዓል ቤታ ነቲ ነኣዳይ ደው ኢሉሉ ሰላምታ እናቕረበሉ እናሃለወ እቲ ነኣዳይ ሕዚ እውን ከመይ ላ እታ በዓልቲ ቤትኻ በዛኻ እታ ወረጃ እታ ጽብቕቲ እዞም ካብዛ ዝሕዛሕ ሜስ ትመስል ሰበይትኻ ዝተወልዱ ደቅኻኸ ከመይ ኣለዉ ድሓንዲኹም ኩለኹም ኢሉ ሰላምተኡ እንተቐርበሉ ሰበይቲ ጽኒላ ሰሚዓ ናብ ገዛኣ ምሳእትወት ናተይ ናትካን ኣብዚ ከምቅዕ ኣለዎ ትሕረደኒ ወይ ከምሳኻ ዘለኒ ገመድስ ሎሚ ክብታኽ ኣለዎ ኢላቶ ሽማግለ ተፀዊዖም ዓበይቲ ዓዲ እንተተፀውዑ መላሲ ክመልሳ ኣይከኣለን ንኩሎም ኣብያቶም ድሕሪዚ ኣነ ንሱን ኣብ ሓደ ገዛ ኣይንነብርን ኢላ እቲ ሓዳር ብከምዚ ኣብቂዑ እስቲ ከምዚኦም ዝኣመሰሉ ነገራት ነቲ ካልኣዋይ ወገን ስምዒት ክጎድኡ ይኽእሉ እዮም መብዛሕትኡ እዋን ድራር ምብላዕ ጥራሕ ዘይኮነስ ብዛዕባ እቲ ሰብ ብተደጋጋሚ ብዛዕባኡ ብዝኾነ ይኹን ምውጋዕ ጽቡቕ ስምዒት ኣይፈጥርን ስለዚ ናይቲ መጻምዲ መሓዛ ማለት
ንበዓል ቤትኪ ንበዓልቲ ቤትካ ስምዒት ምርዳእ የድሊ እዩ። ኣይተ ብርሃኑ ይበሃሉ፣ በዓል ሙያ ስነ ልቦና እዮም። ነዚ ቐደም ኢለ ዘቕረብክዎ ኣርእስትን ርክብ ኣብ መንጎ ሰብ ሓዳር ወይ ድማ መሓዙት ብተቐራንጸልቶ ዘለዎ ናይ ዕርክነት ገደብ ክንደየናይ ክኸይድ ኣለዎ ብዝብል ዘውግዕን ኣለዎም። ብዛዕባ ምምሻይ ምዝንጋዕ ሓቢርካ ምስራሕ ሓቢርካ ሰዓትካ ምሕላፍ ንሓዳርኸ ዝጸልዎ ነገራት እንታይ ኣሎ ብዝብል ሞያዊ መብርሂኦም ሂቦም ንለዉ እስቲ ንስምዓዮም። ኣነ ካብ እስትድዮ ብትግርኛ ክቐጽሎ እየ፣ ንሶም ብምሓርኛ እዮም ከውግዑኒ። ቀረቤታው ከሌላው ጓደኛቸውን ማለት የትዳር ኣጋራ እቲ ቅርርብ ናይ ቲ ካልኣዋይ መሓዛ መጻ ምድሓዳር ብዘይቆጥዕ ክኸውን ኣለዎ። እርግጽ ካብዚ ክሳብ እዚ ተባሂሉ ዝተቐመጠ ገደብ የለን። ንኣብነት እቲ ምሕዝነት ናብ ፆታዊ ርክብ ዝደፍ እንተኮይኑ እቲ ምሕዝነት ደው ክብል ኣለዎ። ንዓኣቶም ምንም ዘይኮነን ንመጻ ምዶም ንበዓልቲ ቤቱ ወይ ከዓ ንበዓል ቤታ ዝኾነ መልእኽቲ እንተልይዎ ግና ምእንቲ ሓዳሮም ክብሉ ደው ከብሎ ኣለዎም። ሰላም ሓዳሮም ንምሕላው ክብሉ ንኣብነት ብበዕላታን ብዝፈጥረኦ ልክዑ ዝሓለፈ ምሕዝነት ንፆታዊ ጥቕዓት ክቃልዓ ይኽእላ። መብዛሕትኡ እዋን ተገዲደን ዝድፈራ ደቂ ኣንስትዮ ብዝቐርብዎን በዝማደን እየን። እዚ ፀገም ከብዝሕሊ እዩ ኢለን ብዘይገመትኦ ሰብ፣ ምኽንያቱ መብዛሕትአን ደቂ ኣንስትዮ ዝብልኦ ፈፂመ ከምዚ ክገብር እዩ ኢለ ኣይገምትኹን። እቲ ኩነታት ምስ ተፈጠረ ከም ሓወይ ከም መሓዛይ ዝሪኦ ኣውሬ ኮይኑኒ እየን ዝብላ፣ ከምዚ ክፍፅመለ እዩ ኢለ ናብ ኣእምሮይ ዋላ ሓደ መዓልቲ ሓሲበ ኣይፈልጥን ዝብሉ ሓሳባት ዘልዕላ ብሰንኪ እዚ እዩ። ስለዚ ናብዚ ኩነታት እዚ ዘቃልዑ ነገራት ዘየምምችቻው እዩ። ብዝኾነ ጥንቃቐ ምግባር ንኣብነት በይኖም ኣብ ሓደ ክፍሊ ውሽጢ ኮፍ ኢሎም ዘውግዕሉ ካልእ ሰብ ክበፅሐለን ኣብ ዘይኽእል ቦታ ብዝኾነ ይኹን ዘይምርኻብ እዚ እውን ኮይኑ ህዝቢ ኣብ ዝበዝሐሉ ካፌቴርያ ቦታ እውን ነቲ መጻምዲ ጽቡቕ ዘይኮነ ስምዒት ክፈጥር ስለ ዝኽእል እዚ እውን ተመራጺ ኣይኮነን። ንበዓልኺ ንበዓል ቤትኪ ሰላም ንምርካብ ክበሃል ነገራት ምስትኽኻል የድሊ እዩ። ንምስትኽኻል ዝርርብ እንትጅመር ከመይ ትጠርጥርኒ? ንምንታይ ጠርጢርኻኒ? ኣይተኣምነኒ ማለት ድዩ ምባል ኣየድልን። ሰባት ክጥርጥሩ ይኽእሉ እዮም። ስለዚ ከምዚኦም ዝኣመሰሉ ነገራት ስለ ዘጋጠሙ መሲልዋ መሲልዎ ግዲ ብምባል ከምዚ ዓይነት ሰናይ ሓሳብ ብምምጻእ ብግልጺ ብምዘራብ ናብ ፍታሕ ምምጻእ ብዝበለጸ እናተቐራረቡ ምስ ከዱ እቲ ፈለማ ነዚ ክሓስብሉ ዘይኽእሉ ይኸውን። ድሌት ንክሓድር ይኽእል እቲ ሓደ ወገን። ድሌት ምሕዳር ማለት ግና ምፍጻም ማለት ኣይኮነን። ሓደ ወዲ ተባዕታይ ጾታዊ ርክብ ምፍጻም ድሌት እንድተሓዲርዎ ድሌቱ ክዓግቶ ይኽእል እዩ። እዚ ነገር ጌጋ እዩ ኢሉ ክምለስ ወይ ከዓ እቲ ተግባሩ ክደፍኣሉ ይኽእል እዩ። ስለዚ እዞም ነገራት ከም ዘለዉ ቀዲሞም እንተፈሊጦም እዚ ተግባር ከወግድ ኣለዎም። ነገራት ብግልጺ ምዝርራብ፣ እቶም ዘሰሓሕቡ ጉዳያት ብግልጺ ብምልዓል ምዝርራብ። ምዝርራብ እንትካየድ ግና ጥንቃቐ ምግባር የድሊ እዩ። ንስኺ ከምዚ ጌርኺ፣ ንስኻ ባ ከምዚ ጌርኻ፣ ዘይኮነስ እቲ ትገብርዮ ዘለኺ ንውሽጠይ ይጐድኦ እዩ። ስለዚ ጽቡቕ ስምዒት ኣይፈጥረለይን ጌርክዮ ምባልን ውሽጠይ ጽቡቕ ስምዒት ኣይፈጥረለይን ምባልን ዝተፈላለዩ እዮም። እቲ ሰብ ክገብሮ ይኽእል ዘይክገብሮ ይኽእል፣ መሲሉክ እዩ መሲልካ እዩ እምበር ኢሉ ናብ ዝርርብ ክመጽእ ይኽእል እዩ። ካልኣይ ኣብቲ ጸገም እዩ ትኹረት ክንገብረሉ ዘለና። ንስኻ ምስ ኩሉ ንዓንደርካ ካብ ምባል እቲ ትሰርሖ ዘለኻ ተግባር ንዓይ ጽቡቕ ስምዒት ስለ ዘይፈጠረ፣ ንዓይ ጽቡቕ ተዘይተሰሚዑኒ ድማ ኣብ ሓደርና ጽቡቕ ዘይኮነ ነገር ንክፍጠርን ንከይንረዳዳእን ይገብረና እዩ ብምባል ብሓባር ፍታሕ ምእላሽ። እቲ ሓደ ወቓሲ እቲ ሓደ ተወቃሲ ጌርካ ዘይኮነስ እቲ ጸገም ሓበራዊ ጸገም ጌርካ ብሓባር ምፍታሕ። ናይዚ መወዳእታ ክዘራረቡ ከለዉ ብዝለዓሉ ነገራት ነዚኦም ነገራት ዘጋደልዎም ነገራት እንታይ እዮም ከልዕልዎም ኣለዎም። እቲ ሓደ ሰብ ዘይተረዳአሉ መንገዲ ክህሊ ይኽእል። ነዞም ጉዳያት ኣልዒልካ መምያጥ ግና ዝሓሸ ነገር እዩ። ብሓባር ምዝራቦም ኣብ መንጎኦም ዘለዎ ጸገማት ንከልዕሉ ምድላይ ናብ ሰላም የምፅኦም እዩ። እንተዘይኮይኑ እቲ ሓደ ጌጋ የብለየን ኢሉ ንዓርሱስ ክከላኸል እቲ ጸገም ንምፍታሕ ዘይኮነስ ንከይትውቀስ ንዓርስኻ ናጻ ምግባር እዩ። እዚ ድማ ንዝበለጸ ጭቕጭቕ እዩ ዝፈጥር፣ ወቓስን ተወቃስን እዩ ዝኾኑ። ብዙሕ ግዜ ብግልጺ እንተተዘራሪቦም ምትእማን ይፈጥር እዩ። ሰበይቲ ንበዓል ቤታ ምስ ደቂ ተባዕትዮ መሓዙታ ትገብሮም ነገራት ብግልጺ ትዛረቡ እንተኮይና እሞ እቶም ቅርርባት ጸገም ናብ ዘይፈጥርሉ ኩነታት እንተልዮም ንሱ ኣብ ምትእምማን ይበጽሕ። ንሱ እውን ምስ ደቂ ኣንስትዮ መሓዙቱ ዝገብሮም ነገራት እንተተዛሪብዋ ምትእምማን ይፈጥረላ እዩ። ግና ከምዚ ብግልጺ ክዛረቡ ከለዉ ጽቡቕ ስምዒት ዘይፈጥረሉ እንተኮይኑ ምሕባእ ዘይኮነስ እትፍታሕ እቶም ተግባራት ደው ምባል እዩ።
እተተግባር ደው ከም ዘይበለ እቲ ሓደ ወገን እንተሰሚዑ ናብ ጎንፂ ከም ርሑ ይኽእሉ እዮም። እተተግባር ደው ምዋሉ ዋጋ ኣይኽፍል እንድዩ እወ ዋጋ ይኽፍል እዩ። ግና እቲ ዝኸፍልዎ ዋጋ ንዘላቕ ሓዳር ፍቕሪ ዝዓሰሎ ስኒት ዝዓሰሎ ሓዳር ንክኸውን ንዕኡ ዝኸፍልዎ ዋጋ እዩ። ሲያቆሙ ዋጋ ይከፍሉ ሞ ይከፍላ ግን ዋጋ የሚከፍሉት ለዘላቂ ጓደኝነት ትዳራቸውን ጥሩ ለማድረግ ለዛ የሚከፍሉት ዋጋ ነው። ንአይተ ብርሃኑ በአልሙያ ስነ ልቦና በጣዕሚ ይቀኔልና ንዛሃቡና ሙያዊ መብርሂ እንተ ለካ ካሊ እዛ ሓሳቡ ነገር ኣለዎ እዩ። ሰላማዊት ቀጻለ ሰሙን ካብ ተውጋዕና ብክፋልዩ ሙልት ሕስቱ መጻ ሰሙን ክተውጋዕና ሃየ ቆጸራኹም ምስ መደሞ ምን ይኹን። ዝኸበርኩም ሰማዕትና መደብ ሞእምነይ ኣብ ድምፂ ወያነ ትግራይ ንምስማዕ ዘይጠዕምኩም ከምኡ ውን ብድጋሚ ንክትሰምዕዎ ትደልዩ ብመርበብ ሓበሬታና www.ethac.org ኢልኩም ኣብ ቤተኛ ፕሮግራም ድምፂ ወያነ ትግራይ ብዝብል ክትሰምዕዎ ትኽእል ኢኹም። ኣብ መደባትና ዘለኩም ርእቶ ብባዶ 9141422 ባዶ ናይ ጽሑፍ መልእኽቲ ወይ ከዓ ብምድዋል ርእቶታትኩም ግለጹልና። ከምኡ ውን ናብ ድምፂ ወያነ ትግራይ ኣብ እዋን ፈነወ ናብ ስትድዮ ደዊ ኢልኩም ርእቶታትኩም እንተገሊጽኩምልና ብሓንቀውታ ተቐቢልና ክነተኣናግዶ ኢና። ንኣስታት 20 ደቃይቕ ነዚ መደብ ኣሰናዲእ ካቕርበልኩም ዝፅራሕኩ ተኣምራት የማን እየ። ቀጻሊ ሰሙን ክሳብ ንራኽብ ድሓን ቀንዲ እዩ። እዚ መደብ ማእኸል ሓበሬታ ኤድስ ምስ ድምፂ ወያነ ትግራይ ብምትሕባር ዝዳሎ እንትኸውን ብቴክኒካዊ ሓገዝ ጆን ሆፕኪንስ ዩኒቨርሲቲ ሴንተር ፎር ኮሚኒኬሽን ፕሮግራምን ከምኡ ውን ብሲዲሲ ኢትዮጵያ ኣቢሉ ካብ ፒኤፍኣር ብዝተረኸበ ሓገዝ ገንዘብ ተዳልዩ ዝቐርብ እዩ።